ክቡራት ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ኣብ ዝተፈላለየ ኩርናዓት እትርከቡ እንቋዕ ገጽ ንገጽ ኣረኣየና። ሎሚ መበል 19 ክፋል ዕላል ምስ ወዲ ጀበሊ እዩ ዘሎና። ሕራይ ወዲ ጀበሊ፣ ጥዕና እንድዩ ቅድሚ ኩሉ። መቸም ሓንሳእ ንሓምም፣ ሓንሳእ ንሓዊ። ዝኾነ ኮይኑ፣ ኩሉ ሻዕ ከኣ ጥዕና ከኣ ምድላይሲ መንጸረር እውን ይሕዘካ እንድዩ። ግን ዘውድቕ ሕማም ክንሓምም የብልናን ማለት። ግን ዝኾነ ኮይኑ፣ ሓንሳእ ትሓምም፣ ሓንሳእ ትለዓል፣ ካባኻ ዝገድድ ምስ ረኣኻ ከኣ ተመስግን። እምበር ኣይተሕምመንስ ኣይትብሎን ኢኻ። ጽቡቕ፣ ገሊኡ ኣሎ ሕጂ ተጻዋራይ ሕማም። ከቢድ ሕማም ሓሚሙ ከሎስ ጽቡቕ ኣለኹ ዝብል። እንታይ ድዩ መሲሉካ? ንሕናስ ክንፍጠር ከለና ኩሉ ክንፈልጥ ኣይተፈጠርናን። ግን ኣብ ክልተ እቲ ምናልባት ኣብ ክልተ የጋጥመካ ዶ ግን ከምዚ ዝበልኩኻ? እወ፣ ንሱ ንዑ ንምዝራብ እንዴ፣ ንምሳሌ ሓደ ሸነኹ ብሓደ ሸነኹ መግለጺ ካልእ ትርጉም ይህበካ። ብሓደ ሸነኹ ወይ ናይ ተፈጥሮ ተጻዋርነት ዘለዎ ሰብ ክኸውን ይኽእል፣ ወይ ተባዕ ሰብ ይኸውን። እናተሳቐየ። እወ፣ እናተሳቐየ ከሎ ንኹሉ ዝቕበሎ ትብዓት እዩ ንሱ። ወይ ድማ ትብዓት ማለት ቃል ብቓል ምሳሌ ኣብ ሓቂ ተመርኮሰ ህይወት ዘለዎ፣ ንህይወት ትርጉማ ዝፈልጣ እዩ። ሓለፈህኒ ዓለም። ዳሕራይ ድሕረይ ክበልዑ እዮም እንተኢልካ ዝያዳ ኢኻ ትሓምም። ወገደፍኳ። እንታይ ድዩ እዚ በላሶ እዚ፣ እዚ ፍሪጅ እዚ፣ እዚ ንጎ ንጎ ብርጭቕ ኣውፂኹም ትብሉ ዘለኹም ገዲፈ። መዓይ ከምኡ እኮ እዩ። ምስ ሕማም እኮ ይተኣሳሰር እዩ። እቲ ግን ዋላ ሓደ ፈጣሪ ሓይሊ ናይ ፍጥረት ንሕጊ ተፈጥሮኡ ከምኡ ገይሩ ስለ ዝፈጠረኒ ዝግባእ እዩ ውሪዱለይ ዘሎ። ስለዚ ደሓን፣ ደሓን እየ፣ ደሓን ጽቡቕ ኣለኹ። እቲ ኸ ወረ ከምዚ ኣሎ፣ ልክዕ ከምቲ ጠጠው ኢሉ ዘሎ ሓንዋ፣ እንታይ እውይ፣ እዚ ገዛ፣ እዚ ኩሉ ቴንዲኖ፣ እዚ ኩሉ ሕንቃቐይ ገደፍክዎ እዩ። ሓርጎምጎ፣ እቲ ሕማም ካብ ማዕር እዩ ኢለ ኣነ ግምት ማለት እዩ። ንኹሉ ምንጋር ከ እንታይ? ንኹሉ ኸ እንታይ ትነግር? ከምዚ ሓኪም ትነግሮ፣ ክሕግዘካ ዝኽእል። ዘድሕኑኻ እናመሰልካ፣ ትዕሹ እንዲኻ። ዓሻ እንድሕር ኮይንካ፣ ናይ ፈጣሪ እምነት ድኹም እንድሕር ኣለካ፣ ንተፈጥሮ ብልክዕ ዘይትፈልጦ ኮይንካ፣ ከምዚ ሰብ ዘድሕነካ ኣይኮነን። ሰብ ኣይኮነን ዘድሕነካ። ዘድሕነካ እንታይ ኣኽእሎ ናህካን ናብ ሕጊ ተፈጥሮ ምጽጋዕን እዩ። ሕራይ ወዲ ጀበሊ፣ እንታይ እዩ ክብለ ጸኒሐ ሓውና፣ እዚ ደው ኢልካ ጸንሕ። ቅድሚኡ ክትቅበል ከለኻ፣ ከምዚ ንብሎ፣ ተፈጥሮኻ ድዩ ኮይኑ፣ ሃሎ፣ ሃሎ ትብልሲ፣ ቁሩብ ምቕልል ኢልካ ዘይትቕበል ወዲ ጀበሊ፣ እንታይ እዩ? ኖ፣ ኖ፣ ምቕልል እንድሕር ኢልካ ከም ዝሃቡኒ ከይመስሎም። እወ፣ ማለት ካይነሸግሮም ኢልና ኢና። ሳዕ ክንድዚ ድዩ እዚ ስእነት ኣድኒንዎ? ሓፍ ክነብሎ ኢለ ካየኽስሮም ኢለ ኢና። ሃሎ፣ ሃሎ ተልካ መጠነኛ ኢሎም ናይ ሻሂ ጥራይ ይሰዱልካ። ሃሎ ከም ተልካ ግን ከይሓመና ኢሎም ካይኸስሩ። ሃሎ፣ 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 ወይ ኣነ ሓወይ ብኹሉ እባ እዩ ተበዲሉ፣ ጥራይ ብጅቡ ይኾነን ብጥዕንኡ እውን ተበዲሉ ኢሎምሲ ናይ ጅባን ናይ ልብን ካይሰድልና ጥራይ ናይ ጅባ ክኾነሎም ኢለ። ሃሎ። እወ፣ ነብሰይ ክኢለ እየ ማለት። ሃሎ። ኢልካ ኢኻ እምበር ከምኡ ትገብር። እወ፣ ብኽባር እየ። ሃሎ ማለት ሲ በቒዕና ኢና። ብዙሕ ኣይነሸግረኩምን ኢና። ቃና ኣለዎም። እወ፣ ግን ወላ ሓደ ኣብቲ ሽግርና እውን ነናእሽቱ እንተተሳተፍኩም ደሓን ከምዚ ከዓ ነቕነቕ ትብል ከዓ ከምዚ። ኣሎ። እዚ እምበኣር ብመጽናዕቲ እዩ። እወ። ከምዚ ኸ ኣዳካ ሕጂ ብጣዕሚ ስኡን እኮ የሸግረካ። ሕማም ኢዳ ኣሕምል ሕጂ ስኻሲ ምናዳ ለዋህ ኮይንካስ ደሞዝካ ውሑድ ኮይኑ 60 ቅርሺ ብጅባኻ እንተለዋ ብርህራሀ ዝኣክልሲ 50 እንተሂብካዮ ንዓኻ የድክየካ ኣሎ ማለት እዩ። ንኣብነት ወላ እዞም ስኡናት ሕጂ ዘራርቦም መጠነኛ ስኡን ኣሎ ዘይሃስየካ፣ ማእኸላይ ስኡን ኣሎ ዘይሃስየካ፣ ትሑት ስኡን ኣሎ ከዓ የርግፈካ። እዋ ኣሞይ ኣብ ዓዲ ራሕዚ ባዕሉ ስዋስው እዩ። ኣብ ዓዲ ኢኻ እንታይ ይግበር ኣብ ዓራት ወዲቓ። ወይላይ ኣታ ኣነባይ ሕጂ ወለይ ኣነባይ ጠጠው ኢለ ዝኸይዞ 10 ትወፅእ ኣላ ጥራይ ናይ ኣዲኡ። ዳሓይ ተመሊሱ ጥዕና ካብኢለኻ ሕጂ ካብ ጎቦ ቦንደ ሓይሊ ውሪዶምኒ እዘን ብርከይ እዘን ረ 20 ይኸዳለዋ እተን ዘምፅኻየን ለያኸ ኣነባይ ጎቦ እዚ ጎቦ እዚ ይብኒ 20 ናይ ጎቦ መደየቢ ግን ተኽ ተልካ ስኡን ናይ ሻሂ ጥራይ ሃሎ። ከምዚ ሕጂ። እዋ ኤራ ከመይ ወይለይ እዚ ባድሓን እዩ። ካብ 600 ንሰደሉስ 100 ይኣኽሎ ኣየደንግፀካን ከማን ብዙሕ ግን እኳ ኣስዩኸን ዋ ኣንታ ናይ ገለ ኣለማምና ጎ ምሽ ባዕልኻ ቁሪ ኣለካ ኮበርታ ከምዞ ብቁሪ ልበይ ግደፎ ትማሊ ምሸት ብደፎ ብእዝነይ እንተኣተወ ብገለ ዋ ኣትዩ ትብዛት ከምዚ ከሎ ድዩ ኣንታ ጥራይ ብእግረይ እንዲ ዝሃርምኒ እዚ ከዓ ብርእሱ ብገለ ብሕቑ ላ ኮበርታ ኣነ ይደሊ ኢልካ ኮበርታ ትቦ። ሕጂ እዚኦም እንታይ ዘኽስሩኻ ስኡናት ነፍሶም ዝኸኣሉ ስኡናት ግን እንታይ ማለት ወስኹልና ኣብቲ ገለታት እምበር ኣይትተሃሰ ኣሎ። እዋ። ከምዚ ሕጂ። እዋ ከመይ ገትል ኣሃ ወይለይ ደሓን እባ እዩ ካራባታ ካብ ገበረሲ ሳብ ስማዕ እባ እንታይ እዩ ኢሉካ ዝሓውና እንታይ እዩ ዝብለና? ከመይ ኣለኻ ጥዕና ፈቲናዮ ዘረባኻ። መን እዩ ሽሙ ካበይ እዩ? ዓሊ። ካበይ እዩ? ኣይትንገሩለይ ደኣ ኢሉና ከይኮን? እዋ ኣይትንገሩለይ ስለ ዝበለ። ሓደ ሓውና ኢኻ ትብል። እወ። ሓደ ሓውና ከምዚ ኢላ ሓንቲ ሓፍትና ከምዚ ኢላ ከምዚ ኢላ ሲ ሓዳር እያ ትደሊ። ሕጂ ምሳ ክተዘራርበካ ደልያ። ደሓን ንሕና እኳ ናይ ሓዳር ሽግር ምፍታሕ ገለስ ከም ሓሳብ ንህብ እምበር ምሉእ ብምሉእ ሲ መፍትሕ ናይ ሓዳርን ናይ ምምርዓውን ናይ ገለን መፍትሕ የብለይን ኣነ። ግን ርእይቶታት ክህልወን ንኽእል። ዝኾነ ኮይኑ ንእሽተይ ድያ ዓባይ ድያ? ኣይ እሱ ይገለጾን መርዓ ትደሊያ ኣራኽቡኒ ምስኡ ስለ ዝበለና ምሳኻ ክነራኸባ። እሞ ንዓኻ እያ ደልያ። ኣነ ከዓ ኩነታተይ ይነግራ። ከምኡ ይመስል ዘሎ። እወ ኣነ ከዓ ኩነታተይ ይነግራ። ኣይተመርዓኻ ባዕልኻ እኮ ክትቀርብ። እወ እወ። ኣይተመርዓኹን ደጋጊምካያ ኣለኻ። እወ። ንስኻ ደሓን ወላ ሓደ እንታይ ዘለዎ እዩ? ወላ ሓንቲ። ወላ ሓደ። ተቃውሞ የለን እኮ። ሕጂ ኣነ ንምሳሌ ሲ እቲ ዕድመ ፈላለ እንድዩ ጓል 20 ዓመት ንበል ሕጂ ብናይ ጓል ኣንስተይቲ እዚ ባህሪ ናይ ተፈጥሮ እዩ። ጓል 20 ዓመት ሰብኡት ትመርፅ ማለት ካልኣያ ዝኾናሲ ቁመና ጉብዝና ገለ ትርኢ። ጓል 30 ዓመት ትቕየር 10 ዓመት ምስ ወሰኸት ጥራይ ሰብኣይ ትደሊ። ጥራይ ሰብኣይ ሰብኣይሲ ሓዳር ማለት ሓዳር ዝኾነ ይኹን ሰብኣይ ትደሊ። ዝኾነ ይኹን ዝኾን ተመዛዘነ። 40 ዓመት ዝኾነ ይኹን ዝኾነ ይኹን ጥራይ ሰብኣይ ይኹን እምበር ዝኾነ እቲ ናይ ምምራፅ ዕድመስ ይነግራ ኣሎ እቲ ሰውነት። ትትኽ ዝበለ ዝነበረ ከምዚ ይብል፣ እቲ ከምዚ ዝነበረ ከምዚ ይብል። ሕጊ እወ ነብሮ ክትፍትን ደሊ። ጓል 50 ዓመት ከ መተኣርግቲ ከዓ ትደሊ። ንስኻ ክንደይ ጌርካ ኣለኻ? ኣብኡ እውን ሓቲቱና ኣሎ ኣብቲ ኮመንት። ወዲ ጀበልስ ክንደይ ገይሩ ብልክዕ ዕድሚኡ ኢሉካ? ብልክዕ ዕድመ እዝን እዝን ክብሎ ይክእል እንደ ዋጋ ዕዳጋ እትወሉ እየ። እዋ ክትዓብስ ቃሕ ኣይብለካን እዩ። ቀዳም መፅያ ቀዳም እናርከበታ እምበር ክትነስኻ ቃሕ ዝብለካ። ሕጂ ኣነ ብዝርዳእኒሲ እንተወሓደ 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 ማለት እየ 67 ገይረ። 70 ኣተኻ? ቃሕ ኣይብለኒ እዩ 70 በጃኻ 70 ርሓቐለይ። ወላ ብቴሴራ ከምኡ ይገበርኩን። 70 ሲ እንታይ ማለት እንታይ ኮይኑ ይስምዓካ? ከምዚ እቲ መቓብር ዝፅውዓካ ንዓ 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 ደጊም ይኣኽለካ በጃኻ 70 ኣይተልዕለኒ። እሞ እስኪ ቀፅሎም እዛ ሰብ እዚኣ። ንኣብነት ሲ ይርዳኣና እኮ ኣሎ። ንወዲ ኸረን ዳ ከምኡ ዘይትብሎ? ወዲ ኸረን በዓል ሓዳር እዩ። እዋ። ቆልዑ ከም ዘለዎ ፈሊጣ ኣላ። እዋ። እስኻ ግን ከም ዘይተመርዓኻ ሪኣትካ ኣላ። ሕጂ ክምርዖ ደልየ እሞ ራኽቡኒ ካብ በለት፣ እዋ። ከመይ ይኹን እስኪ? መጀመርያ ግን ትደሊ ዲኻ እስኻ ክትምርዖ? ኣነ ሕጂ ክምርዖ ዝደሊ ዘይኮንስ ክእክብ እየ ዝደሊ። ክምርዖ ሴሬሞኒ እዩ፣ ኖ? መርዓ፣ ዕድመ፣ ገለ ዘይኮንስ ነቲ ዕድመኻስ ከምኡ ዘመልክዓሉ ኣይኮነን። ወዲ 20 ትእክብ፣ እወ። ወዲ 77፣ ወዲ 67 ሲ ናይ ወዲ 20 እኳ ቃሕ ብለካ እዩ። ግን ኣብ ምንታይ ይበላሸወካ? ዘየጥዕመልካ። ምስ ዝመለቖ ኣዕጽምቲ፣ ምስ ዝመሽመሸ ጅማት ገለሲ ከምኡ ክትግተር ስለ ዘይትግተር፣ ሕጂ ናይ 67 ዓመት ከም ዘጥዕመልካ ባዕሉ እቲ ክዳን ይምህረካ ማለት እዩ። ግን ንዓኻ ቃሕ ኣይብለካን እዩ። ኣነ ሕጂ ምሉእ ዕድመይ ወዲ 20 ዓመት ክኸውን እየ ዝደሊ። ጸላኢና ብብርኩ ይተሓዝ። ጸላኢና ዓይኑ ጽልግልግ በሎ። እወ። ማለት ጸላኢና ሕጂ ንስኻ ይፈትኻ ዝኾኑ ስለ ዝኾነ፣ ጸጉርኻ ሕጂ ከምኡ ጀበና ሰያብ ዲኻ ኣብ ቀደም ጻዕዳ ኖ፣ ኖ፣ ኣነ ሕጂ ንምንታይ ሰይብካ እንድሕር ኢሎምኒ፣ እርጋን ስለ ዝጸልእ እንታይ ኢሎምኒ? ሓላፍነት ስለ ዘይፈቱ ፈርህ። ሓላፍነት ኣይፈቱን እየ። ከምዚ ሓላፍነታዊ ስራሕ ገለ እንድሕር ሂቦምኒ ሲ፣ ሽዑ ጨጉረይ ይወጽእ። ሕጂ ምሳሌ ኣብ ገለ ገለ ምስ ተሓጋጋዛይ ወይ ከምዚ መንደቕ መሳሊ ምስ ሰብ ይተሓጋገዝ፣ ነዚኣ ዓርያ እንድሕር ኢሎምኒ፣ ንዓ ንዝወድቕ እዩ ኢለ እንድሕር ገሚተ፣ ወላ 1000 ይርከበሉ ኣይቐርባን እየ። ዘይሕተተሉ እየ ዝፈቱ። ወይ ከምዚ ምልማጽ፣ ብርዚ ገለ፣ ዳሕራይ ትሕተት ካብ እንዳ ቤት ፍርዲ፣ ከመይ ጌርካ ንስኻ ነዳቓይ ተባሂልካ ን10 ዓመት ዝሓሰብዎ መንደቕ ኣብ 3 ወርሒ ኣብ ርእሲ ሰበይቲ እምኒ ወዲቑ። እዞ ከቢድ እያ። ጥራይ ምብላዕ ኣይኮነን፣ ከምኡ ኸኣ ኣሎ። ስለዚ ነቲ መንደቕ ዝያዳ ከም ዘመድካ ጌርካስ ክትዛረቦ ኣለካ። ከይትወድቕ። ኣይዛረብን። ከምኡ ኢልካ ኢኻ ኣይሰምዕን እዩ። ክህልወና ዓይነት። ክኢላ ክትከውን ኣለካ እምበር፣ ኣታ እምኒ ኣይትውደቕ እንተኢልካስ እምኒ ይዛረብን እዩ። ሕጂ እንታይ ምስልካ? ሓላፍነት ማለት እንታይ? ዝኾነ ክመጽእ ዝኽእል እንተታት ምቕባል ማለት እዩ። ምስዚ ከምዚ ዓይነታት እንተታት እንድሕር ኣቲኻዮ የእርገካ። እውይ እንታይ ክብሉኒ እዮም? ከመይ ክብሉኒ እዮም? እንታይ ክብሎም እየ? ሕጂ ከምዚ ስለ ዘሎ እዚ እውን የእርገካ እዩ። ይጭበጥ እቲ ሰውነትካ። እወ። ሕጂ መብዛሕትኡ እዞም ዝኣርጉ ከመይ ድዮም እዞም ዝኣርጉ? ዘእርገካ እኮ እንታይ ድዩ? ሓሳብ እኮ እዩ። እንታይ ይብለኒ? ይንዕቐኒ ዶ? ሽቑረራ። ወይ ሽቑረራ። ናይ ሕጂ ይጭበጥ እቲ ሰውነትካ። ክንዲ ዝፍታሕሲ እዚታት ከም እስር፣ እወ። እዚ እስር፣ እዚ ከምዚ፣ እዚ ከምዚ ዘየድልዮ። ሽዑ ምስያስ ምስጋ ብጓጣዕ። ናብ ጸጉርኻ ክንመጽእ እስከ ወዲ ጀበሊ። እዋ። ከመይ ነይሩ? ጸሊም ዶ ነይሩ? ከምዚ ናይ የመን ድዩ? ከመይ እዩ? ኖ፣ ኖ፣ ኣይኮነን። ከምዚ ናይ ሰገነይቲ እዩ ነይሩ። እስከ ስእልኻ ይህልወካ ዶ ናይ ቀደም? ናይ ቀደም ኣለኒ፣ ግን ምስ ሰብ እዩ መብዛሕትኡ። ምሻላ ኣብ ፊልሚ እታ እንታይ ተቐምቆም ክርእዮ እባ? ምሳኻ ኣላ ዶ? ኣቦ። ሕጂ በኣ ቁሩብ ንእስ ዝበልኩ መስል። እናተፈቐደ እኮ እዩ ዝኸይድ። ቀዳም እንድሕር መጺኣስ ቀዳም ተርክባ። ከምታ ቀዳምሲ ቀዳም ዘይትኸውን። ካልእ ፊልም ተርእየካ። ፊልም ኸና እቲኣ ኸ፣ እቲኣ ኸ፣ እቲኣ። ሽዑ እንታይ እናመጸት መጺእካ፣ እዚ እናተሳሕበ፣ እዚ እናተሳእረ፣ እዚ ናብ ገለ እናኸደ፣ እንድሕር ከምዚ ድዩስ ከም ዝብል። እናጎደለት። እናጎደለት ዕድመ፣ እቲ ገለ። ሕጂ ወጊሑ ማለት እንታይ ማለት እዩ? ሓደ ስጉምቲ ናብ መቓብር ከይዱ ማለት እዩ። እወ፣ ብቐዳማይ ገሊጽካ ኢኻ እዚኣ። እወ፣ ማለት እሲ ይተሓሓዝ እንድዩ ናይ ግድን። ዘረባ ዘረባ። እወ፣ ዘረባ ዘረባ ኣምጽኦ እንድዩ። ስለዚ ሲ ንህይወት ከም ድላይካ ምግባር ዘይኮነ፣ ግዜን ኩነታትን እዩ ድላዩ ዝገብረካ። ግዜ ይበካ፣ ግዜ ይኸልኣካ፣ ግዜ ቆንጆ ይገብረካ፣ ግዜ የእርገካ፣ ኣብ መጨረስታ ኸኣ ኔርካ ዘይነበርካ ኸኣ ትኸውን። ብሓቂ። ከምኡ ስለ ዝኾነ እቲ ክስታይ ናብኣ ክንምለስ ከ በዛ ቴሌፎን፣ ንኣብነት ክትራኸቡ ኢኹም ሕጂ። እዋ። እወ። ድሉው ዲኻ እስኻ ሕጂ? እንታይ ኢኻ ክትብል? ንዓይ ከድልወኒ ዝኽእል ነገራት እንድሕር ኣሎ ድሉው እየ። እወ፣ ምኽንያቱ ኣነሲ ብብዝሒ ዘረባ ዝኣክል ምስ ብዙሓት ፈላጣት ኣሕዋተይ ስለ ዝቐረብኩ፣ ነገራትሲ ብመጽናዕቲ ከም ዝኸውን ስለ ዝደለኹ፣ ሕጂ ኣነ ግዳማዊ ቁንጅና ብዙሕ ብትም ብፈላጣት ኣሕዋተይ ዳርጋ ብዙሕ ግምት ክህቦ ኣይደልን እየ። እዚ ቆመና ገለመለ ገለስ ንሱ በላዩ እዩ። እቲ ቀንዲ ንኣተሓሳስባ ስለ ዝኾነሲ ኣተሓሳስባ እዩ ዘንብረካ። ወላ ንፍቕሪ ሕጂ ክንገልጾ ከለና ሲ ኣብ ብዙሕ ምኽንያት ገሊጽናዮ እንዲና። እወ። ፍቕሪ ሲ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር እዩ። ግን ፍቶት ካብ ፍቕሪ ይፈላለ። ፍቶት ሲ እንታይ እዩ? ፍቶት ሕጂ ፊዮሪ ትፈትዎ፣ ግን ኣይተፍቅሮን ኢኻ ስለ ዘይዛረብ። ይቕምስል እዩ፣ ኖ? ሕጂ መብዛሕትኡ ግዜ እዚ ገሊኡ ሰብ፣ ገሊኡ ሰብ ኢና ንብል፣ ናይ ሰብ እንዲና ንዛረብ ዘለና። ገሊኡ ሰብ ቅድምኻ የፍቀረካስ ይፈትወካ። ጉብዝናኻ፣ ቁመናኻ፣ መኻፍቲ ኣፋ፣ ገለ መለ፣ ገለ። ንሱ እንድሕር ሸምሪሩ ይጸልኣ። ምኽንያቱ እቲ መጀመርያ ዘራኸቦም ልቢ ናይ ውሽጢ ኣይኮነን። ውሽጣዊ ናይ ግዳማዊ ስለ ዝኾነ፣ ሕጂ ንምሳሌ ሲ ንጓል ኣንስተይቲስ ብጡባ ፈትዋ ንምሳሌ ወራ ተፈጥሮ እዩ። ጡባ ከመይ ምሽ ከምኡ ኢልካ እንታይ ደኣ ገለ ፈቲኻያ ገለ ትብሎ። ተማሂሮም እናበልካ እኮ ኢኻ። ስለዚ ኣጽኒዖም ገለ እምበር ሙሉእ እዛ ቆልዓስ ብኸመይ ኢኻ መሪጽካያ ገለ መለ ትብሎም። ማንታ እኮ ኦቶ እዩ ይብለካ። ኣብ ዓኸ ሰትያ ኖበ እንድሕር ኮይና ከ ክትበኣሱ ቅድም በቲ ሓደ ዘይተጽንዓ ብሎ። ኢልካ ዘረባ እንታይ ኣብቲ ቁንጅና ኣይትርእዮን ማለት እያ ኣብዚ ዋ፣ ትበልዓ ድኻ። እወ፣ እንታይ ማለት እየ? እወ። ልክ ኦፍ ኮርስ፣ ንሕና ምስዚ ዕድመና ዘይከይድ ኩሉ ክንዛረብ ኣይጥዕመልናን እንድዩ። ዘሎ። እንታይ ዶ ትገብርኻ ምስ ጓል ኣንስተይቲ? ኣቦኻን ኣቦሓጎኻን ዝገበሮ ኢኻ ትገብር። ትውድእ። ግን ዝያዳ ኣቦኻን ኣቦሓጎኻን ምስ ኣዴኻ ዝገበሮ ዘይኮነስ ንስኻ ሞደሬት ትገብሮ። ተማዕብሎ። ተማዕብሎ ማለት፣ ተማዕብሎ ብኽፍኣት ግብሪ ዘይኮነሲ ፍቕሪ፣ ሕውነት፣ መወዳ ብሎ፣ ድልየት፣ ሓልዮት ዝተሓወሶ ሕጂ እቲ ህይወት ይምቅር። ንጹህ ኢልካ ኣፍንጫ ወላ ንሳ ከማን ሕጂ ድሕር ሓቲትካ ዘይተማሃረት ዘይተማሃረት ማለት ና ቃል ብቃል ቤት ትምህርቲ ዘይተመላለስ ማለት ዝያዳ ኣፍልጦታት ዘሎ ኣብ ህይወትሲ ዘየጽንዐት ጓል ሕጂ ድሕር ውይ ጠባዩ ይረዳድኣካ እዩ። ሕዛ ቀቲላካ ማለት እያ። ፈሊጣ እያ ኩሉ። ጠባዩ ስነ ስርዓት ኣለዎ። በርቢራቶ ኣላ ኣብ ውሽጢ። ትብርብረካ ከዓ ስቕ ኢላ ኣይኮነትን። ክትፈልጥ ኣለዋ እሳ እውን። ትብርብረካ፣ ትዕለካ፣ ኣተሓሳስባ ዘለ ወረ ናይ ሰብ ከዓ የምፅን። ገሊኦም ሕጂ ንምሳሌ ምእንቲ ኤክስፐረንስ እዩ ክትብሎ። ኣነስ ብኣይ ላመድ እዮ። ቅድም ነይረና ናይ ሰለስተ ዋልድ ገለ እንድሕር ኢልካ ለባም ተኮይና ትገድፈካ። ወላ ናይ ጃህራ ኣባ እዩ ትብል። ምሽ ከምኡ ዝብልዎ ከም ኣንዲ ኤለና ዝብልዋ ነይራ ሓንፈፅ ገለ ነታት ፎዶላ በቃ። ሕጂ እንታይ ዝብላ ዘሎ? ኣነስ ንዓኺ እየ መሪፀ ክንደይ ገዲፈ ዝብል ወይ መቐሸሽን ካልኣይ ከዓ ውይ ከዓ ትብለሳ ለባም እንዲያ ተፅንዖ እያ ዘላ፣ ትብርብሮ እያ ዘላ። ከመይ? ዳሕራይ ከ? እንታይ ኮንካ ኮንካ? ፌ፣ ነፍሰይ ኣብኒ በቃ፣ ሕጂ ኢና፣ ሕጂ ስምዒት ኢና። ወሕጂ እንታይ ክንደይ ናይ ኢላ፣ ምሻሎ ኣብ ብኸምኡ ዝመዝና፣ እሳ ግን ሰይጣን እያ፣ ብኸምኡ ብውሽጢ እያ ትመዝን። ዋይ፣ እንታይ ኮንካ ደኣ ገዲፍካያ? ኢላ ከምዚ ገይራ እኮ። እንታይ ኮንካ ደኣ ገዲፍካያ? ንስኻ ክኢለየን እንዲ። ኣዮ፣ ዋዚ፣ ወረቓት ናታ እዚ ኣብ ሓንጎለይ ክኣቱ ይከኣል። ትምዝግቦ። ሕጂ ትመዝጊባቶ እያ ዘላ። ዳሕራይ ከ? በቃ ጥራይ ንስኣ። ጥራይ ንስኣ እንድሕር ኢላቶ ወይለይ ተወዳድሮ እንድያ ዘላ። ኣርባዕተ ክመሃለኒ። ባዕሉ እኮ እዩ ዘምፅኦ። ኤሊና ዝብልዋ ሓደ ኮረኔል ነይሩ ኣቦኣ ኣደም። ብፍቕሪ ጋሕ ኢላ ምሳይ። ምሳይ። ወዛ ጋሕ ኢላ ፅሕፍ። ኣብ ልባ። ውሽጡ ባዶ ከም ምዃኑ እያ ትፈልጦ። እወ። ድሕሪኡ ኸ? ላጉፅሉ እኳ እዛ። ዋይ ወደይ ስኻስ ዛንተኛ ኢኻ ወደይ። ዘይትከ-፣ ዋይ እንቋዕ ፈለጥኩኻ ወደይ። ድሕሪኡ ኸ? ድሕሪኡ ኤልሳ ዝብልዋ ነዋ ጓል። ኣብ ቀዳማይ ስላሴ ትመሃር ነበረት። እመንኒ፣ ንዓይ ከይርእየኒ ድሑዳ መርዘን ትሓምም ነይራ። ጽሕፍ። እዚ ኩሉ ተደማሚሩ ሳንሱር ገይራ ካልእ መዓልቲ ዝቆጽሮ ኣብ ልባ ሒዛ። ሕራይ በል። እውይ፣ ኣመረኒ እዮ። ካልእ ግዜ ክንራኸብ ኢና፣ ሕጂ ንማማ ክሕግዛ እየ ገዛ። ተኸይፉ ይኸይድ ከም ዝተዓወተ። ሽዑ ከመይ ኢለ ከይስዑ? ጃኬት ገይሩ እንዲ ወዲ ሓፍቱ ዝሰዶ ዘለኻ ወፃኢ። ወይ ይኸይድ ማለተይ ሲ ይኸይድ። ምስ ከደ ገለ መለ ገለ፣ ሕጂ ከም ዕዉት ገይሩ እዩ ዝዛረብ እሱ። ካልኣይ መዓልቲ መፅያ ካልእ ኣተሓሳስባ ከዓ ትሃርፎ። ስማዕ እባ ክነግረካ፣ ቁሩብ ናይ ኣካዳሚክ ድሕረ ባይታኻ እባ ንገረኒ። ትፍትሽ ኣላ። እወ፣ ትፍትሽ ኣላ። ወይለይ፣ ተማሂርካ ከይድንቆር ድዩ ኢላ። ስማዕና። እወ፣ ኣብዛ ግዜ ብጣዕሚ ወሳኝ ምስ ኮነኒ፣ ኣዝማሪኖ እንዲኻ። ኣብ መንጎ በቃ ምስ ሓወቦይ ናይ ቢዝነስ ገለ መለ ገለ ስለ ዝገበርኩ፣ በቃ ገዲፈዮ ገለ መለ፣ ግን ሕጂ ከምዚ ባዕሉ ዲግሪ ዝወሰደ ኩሉ ነገራት ናይ መጽናዕቲ ጉዳይ እዚ ኢንተርኔት ገለ መለ ከምዚ እዚ ኢንፎርሜሽን ዌል ኢንፎርምድ እየ ኣነ ገለ መለ። ጽሕፉ ኸዓ፣ እሱ ኸዓ ሕሰት ሰዓት። ድሉይ ንዓይ ዘይፈልጥ የለን። በቃ። ዋ፣ ዜጋ ዘይፈልጥ የለን። ትሬዲንግ ኮምፓኒ፣ ትሬዲንግ ገለ፣ ትሬዲንግ ገለ፣ ኣብ ምስኦም እየ ዘረዳዳእ። ዋ፣ ትሬዲንግ በቃ ገለ። ገዛ ግን ገለ ስሪሑ እዩ። ምስዚ ኩሉ ዘይምፍላጡን ኣገባብ ዘይምኽኣሉን ገንዘብ ብኩሉ እንድዩ ዝሕዞ። ድሓን መጨ እንታይ ደኣ ጥሪኻ ገለ ዝብሎ። ቪሌት ኣላኒ፣ ኣነ ንስኽን ኣብኡ ጽቡቕ ክንነብረሉ የእትዋ ኣለኹ። ኣእሚንዋ ማለት እዩ። እታ ቪሌታና ድላይ ክትመርጺ ናይ ህይወት ገለ። ሽዑ መጽያ ኣብ ገዛ ጽኒዓ ኣብ መጨረስታ ግዜ መጽያ ኣብ መንጎይን ኣብ መንጎኻን ዘሎ ርክብሲ ሓያል ተኾይና። ውይ፣ ኣይተሓዘለይ። ክትሕርሮ ደልያ። ቅድም ምሳይ ዕርክነት ዝገበረ ብእምነት ትብሎ። ሕራኻ እኮ እዮም። ቅድም ምሳይ ብእምነት ዕርክነት ዝገበረ ስለ ዝመጸ፣ ሶሪ ገለ ምስ በልሶ፣ ምስ ቢሎ ቁርምድ። ዝኹሉ ኤልሳ፣ ዝኹሉ ኤሌና፣ ዝኹሉ ብሪናሲ ንኸምዚ ኢለ ከምዚ ኢሉ። ወይ ክቕጻዕ እዩ፣ ወይ ድማ መሊሱ ክሕሱ እዩ ማለት እዩ። ሕጂ እንታይ ማለት እየ? ምዃንሲ ከውግሄካ ብሉን በሃላይ። እታ ዝኾንካያስ ተገለጽካ ይሓይሽ። ጽቡቕ ምስራት ከተስምዓና። ጓል ከኣ ክተፍቅር ተኾይንካሲ ብግቡእ ተፍቅራ። ብሓቂ፣ ብሓቂ። ብግቡእ ማለት እንታይ ማለት እዩ? ግቡእ ሕልና ዘለዎ ዘረባ። ኣነ ደሓን እየ። መነባብሮይ ማእኸል እዩ። ግን ኣነ ከረድኣኪ፣ ሹፍ፣ ናይ ክኢላ ርእሶም ከኣ ክኢላታት ሰብኡት ከኣ ኣለዉ ኣወዳት። ኣነ ክነግረኪ፣ ሰብ ምሳይ ብልክዕ ክነብር ይምነ። ሹፍ፣ እቲ ዘራርባ ብልክዕ ክነብር ይምነ። ናይ ርእስን ናይ ልብን ምትእስሳር ክህልወኒ ምስ ካልኣይተይ ድማ ዓቢ በዓል ጸጋ ኮይኑ ይስምዓኒ። እዚ ሕጂ ጸጋ ድዩ ጸጋን? እዚ ገተርተር እኳ ዳሕራይ የጨብጠካ እዩ። ኣነ ወላ ገሊኦም ከምዚ ኢሎም ዝዛረቡ ኣለዉ። ወዲ ወልዳይ ከምዚ ምስ ይብልዎም፣ ወዲ ወልዳይ ኣነ ይፈልጦ እንዴ? ከልግሶ እንድሕር ዘድዮ። ከምኡ ከኣ ኣሎ ባእሲ ብቲ ፍቕሪ። ስምዓኒ፣ እቲ ወዲ መቸምስ፣ ንሳተን ከኣ ርጉማት፣ እቲ ወዲ መቸምስ ከምዚ እንዴ፣ ዳሕራይ ዋ፣ ወገረ፣ ከምኡ ዝብላ ዘን፣ ሻለካ ዘን ሞደሬት ዝበሃላ ገለ። ከመይ ይብላ? ከምዚ ከመይ ኢሉኒስ፣ ዳሕራይ እሞ ከምዚ ከምዚ ዝበልኮ፣ ዋ፣ ግደፈና በጃኻ። ዋ፣ ኢለዮ። ሽዑ ኢሉ ዝደልይዋ እንዲ፣ ሞ፣ ከይትቐርብዮ። ከምኡ ገለ እዩ እሱ። ቧ፣ እወ ደልይዋ እንዲ። ወይ ህድእ ኢሉ ክንዲ ዛረብሲ፣ ዋ፣ ገለ ከምዚ ኩሉ ህዱእ ክኸውን። ንሱ ኸኣ ማዕረ ኣክሽን ይገብር፣ ናይ ሰብ፣ ናይ ኣወዳት ኣክሽን። ከይትቐርብዮ ተጠንቀቒ፣ ኣነ ጽቡቕ ገይረ ኣጽኒዐ። ዋላ ላይፍ ሂስትሪ ናቱ ምሳይ ኣሎ ገለ። ኢለ። ሕጂ እታ ጓል ልቦናኣ ድኹም እንድሕር ኮይኑ፣ ወዲ፣ ሕጂ እኳ ልበይ ቁሩብ ህግ ኣቢልካኒ፣ እንቋዕ ወረ ዘይጠፋእኹ። እወ፣ እንቋዕ ወረ ዘይጠፋእ፣ ወለ እወ። እንታይ ድያ ሰብ፣ ብኡ እኳ ኣሳሳ፣ ብኡ እኳ እዮም ዝፈቃቀሩ። ብውሽጢ ደኣ ዘይፋለጡ፣ ከመይ ትገብሮ ሽዑ ንዝተመሸጠት ዋ፣ ኣፋ ኸዓ ከመይ ተብላ? እወ፣ እቲ ኣክሽን ማለት እዩ። እወ፣ ከመይ ትገብሮ እቲ ኣፋ? ማለት ሽዑ ምስ በለኒ፣ ሽግር እዩ። መቸም ኣጽኒዕካዮ ካብ ወዲ ጀበሊ። እወ፣ ህይወት እንድዩ። እዋ፣ ኣብ ዩኒቨርሲቲ ኣቲኻ እኮ ናይ ንዓይ እኮ እዚ ባህርያት ናይ ክስታይ እንድዩ። እወ። ዳሕራይ ካልእ እትረፍ ወላ ሰብ ከኣ የለል። ሕጂ ኣነ ይሕሱ እየ። ይሕሱ እኮ እየ። ከመይ? ምሽ ኣለካ፣ ምስ ሰብ ዝቐርብ ሕሶት። መሊኡሲ፣ ኣነ ወላ ሓደ፣ ኣነ ብጣዕሚ ሰብ ይፈቱ እየ። ምእንቲ ክፈትዉኻ እኮ ኢኻ ከምኡ ትብል። ወላ ኣይትፍተዎም። ብጣዕሚ ሰብ ይፈቱ እየ። ርእሰይ ከመይ ይገብሮ ሽዑ? እወ። ኣነ ብጣዕሚ ሰብ ይፈቱ እየ። ሕጂ እዚ ናይ ምንታይ እዩ? እወ። ናይዞም ተቐባጢሮም ክነብሩ ዝደልዩ። ብጣዕሚ ሰብ ይፈቱ እየ። ኣነ ሰብ ትፈላሊ እኮ ኢኻ ኸዓ። እዋ። ሰብ ኣይፈላልን እዩ። ትብሎም። መስተውዓል ሽዑ ከመይ ይብሉኻ? እወ። የእትዎ ኣለዉ እቲ ዘረባ ማለት እዩ። እወ። ሲያስ ጽቡቕ። ምሻ እዞም ምሁራት፣ ከምዚ ናተይ ከረባታ ዝገበሩ። የስ፣ ናይስ። በቃ፣ ተወዲኣ። ዋ፣ ናይስ። ጽቡቕ እዚኣ፣ ጽቡቕ ኣተሓሳስባ፣ ወዲ ጃሬድ። ነዞም ምሁራት ንረኽቦም እኒና። ሕጂ ኸዓ ምሁር ከዓ ይጥንቀቕ እየ ኣነ። ምእንቲ ከይመልቆኒ። እንታይ ድዩ መሲልኩ ኣነ? ልዋህነት ኣብ ልዕሊ ሰብ ኣለኒ። ንዑ ከዓ ነቕ የብሎ። ናይስ። ሁማን ራይት ማለት እዩ። እዛ ኾይዋ፣ ሳምሽ ብትግርኛ ዘሮም ብእንግሊዝ የተርጉሙልካ። ብጣዕሚ፣ ኣነ ብጣዕሚ ዘለኒ ኣረኣእያታት ኣብ ልዕሊ ሰብ፣ ኣብ ልዕሊ ገለ ገለ ክትብል ከለኻ፣ በዚ ግምት ሕጂ እንታይ ትግመት? ይምዝግቡኻ። ኣብቲ ናይ ምንታይ ምስካ? እወ። ኣብቲ ናይ ልዋህነት ሽምካ ካይከፍእ። በዚ ኩሉ ሰብ ዝዛረቦ ዶ ሓቂ እዩ? እዞም ነጋዶ ዝዛረብዎ ሕጂ ድራማ እንዳሎ ህይወት እኮ ድራማ እዩ። ሕጂ ንሓደ ነጋዴ ካብ ድራማ ወፂኡ ሓቂ ዝዛረብ መን እዩ ድሕሪ ኢልካ ኣብ ሃይለ መለኮታዊ እምነት ዓለም ባዕሊ ክትፈልጢ ዝበላ እዩ። እሱ ዛዕጋፍ እዩ። ዛዕጋፍ ማለት ንዓለም ስለ ዘይደልያ ወላ ኣከዳድንኡ ነፀላ ከም ዝገይሩ ኢዳ ሰሪሕኻዮ ዶ ጌርካዮ ዶ ኣምፂኻዮ ዶ ጥራይ ከዓ ካብኣ ንላዕሊ ብልኒ ዝደልዮ ነገር ኣብ ዓለም የብሉ ገለ የለ። ዝደልያ ንዓለም ግን ምውልዋል ኣሎ። ከምዚ ናተይ ኦክያለ ትገብር ክትጥምት ከለኻ ብጎንጥ እንታይ ማይ ወላ ይኹነልካሲ ኣለኹልካ ዓለም። ኣነ እውን ምስ ህፃን ክደልየክ ኣለኹ ማለት እዩ። ይፈኹሰካ ከዓ ገተርተር ትብል። ግን ኣየኖት ይበልፁ ኢልካ እንድሕር ጀሚርካ እዚ ኩሉ ትገብሮ ከዓ ሽግራት ናቱ ስለ ዘለዎ መን ይበልፁ እንድሕር ኢልካ ከዓ ትፈልጦ ወላ ኔጌቲቭ ፖዘቲቭ ይሃለዋ እዞም ሃይለ መለኮታዊ እምነት ኣሚኖም ዓለም ባዕሊ ክትፈልጥ ዝበልዋ ኣብ ናቶም ህይወት ኣቲኻ እንተትሪኣ ንነፍስኻ ምንዓቕካ እያ። ንሳቶም they don't care ንተፈጥሮ ብልክዑ እዮም ደልይዎ። ሰብ ኣየታልሉ ኣየታልሉ እዮም። ካብ ረሃፆም ይፅበዩ ንሰብ ክሕጉሱ ዘይከውን ኣይዛረቡ። እሶም ኣዕሪፎም እዮም። ዘየዕረፈ መን እዩ? ክግብር እየ ክቕድሞ እየ ክኽእል እየ። ንኽእለት ክእለት ኣሎ ክኢሉ ከዓ ኣይዓግብን እዩ። ብርከ ስጋዊ ዕባሲ ክኽእል እየ ምሽ ይኽእል ኣብታ ክእለት መፅኡ ዋ ኳ ከኣልካ ካልእ ክእለት ከዓ ደሊ መንደ ደቅስ ኢድዎ እዩ። ክስታይ ሓሲበላ ዘለኹ ክስታይ ኣብዚ እኮ ፀጊቡስ ኣቢሉስ ገለ እዩ እንዲ ሕጂ እቲ ገንዘብ ስኢንዎ ዘይኮነስ ንቓልሲ እዩ ተፈጢሩ። ወላ ክትገብር እኮ ትቃል ኮይኑ ዓርክኻ እዩ። ንስኻ ካብዞም ዝኾኑ ይኮኑ ንዝኾነ ነገር ካብዞም ዘፅንዑ ስቕ ኢልካ ሻሂ እናሰተኻ ባኒኖና ባዕሉ ሰሊጣካ እዞም ሻለኻ እዞም ከምዚ ባዕሎም ኣማኸርቲ ሰሊጣ ቤላ ከዓ ትብል ንስኻ ምእንቲ ክትምሳሕ እኮ ኢኻ ቤላ ንስኻ ኣነ ብጣዕሚ ዋ ኣዳታ ኣነ ንሳ ምስ ረኸብካ ብጣዕሚ እየ ንምንታይ ተሓጒስካ? ንሱ ስለ ተሓጎሰ ኣይኮንካን ንኽትረክብ ኢኻ ትንግድ እኮ ኢኻ ዘለኻ። ትንግድ ኣማኻሪ ቤላ ፀሃይ ሓወይ ሳንቋ ኣይገደፍካያ። ተገዲፍዋ እንታይ ዶ ክትከውን ሓሳብ ግን ሽጣራ ከምዚ ሽርካ ናቱ ቋዕ ኣይገደፍካያ። እሳ ገልማ ናይቲ ዘረባቲ ከም ትኽፈል ፍለጥ። ይብላ ወይ ኣነ ብጣዕሚ ኢልና ገምታት ትምሳሕ ብጥርሑ ደሎ እዩ ተድንቆ እንዳታ ሽዑ ምስ ተዛረቦ ምስ ግን ኣነ ኢሉ ዓይኒ ዕምት ከዓ ወይሉ ካልእ ኣለዎ። እዚ ናይ ኣስመራ ምንቅስቃስ እዩ ደብል ተሰነ እንዲ ዝመላን ግን ኣነ ከይድ ኣለዉ። ወቲ ገፁ ከመይ ገብሮ ሽዑ ጋና ኣይዓገብኩን ማለት እንዲ ግን ከይድ ኣለዉ። ኣነ ከዲ እንታይ ብሎ ምስ ተሰነይ 3 ቀን ከም ኣማኻርኒ 3 ዓመት ሰሪሕካ ቢሌታ ጌርካ ግን ኣይትኺድ ማለት ኣይኮንኩን። ኣብ ውሽጢ ኣትኹም ዝመኻሪ ንወዱ ወይ ሕጂ ኣነ እንታይ ዓብ ኣፉ ከዓ ከመይ ገይሩ ዓብ ትካል እዋይ እንታይ መዓልቲ በልዓኒ ገለ ኣለ ኣብ ትካል ሽዱሽተ ሸውዓተ ገለ ዝሰርሕሉ ኦኬ ትብሎ ሰብኣይ ኩን ምስኡ እኮ ይሰርሕና ሰብኣይ ኩን ኣብዚኣ ተጠንቀቅ ድብይሲ ክትገማጥል ኣለካ። ባው ሽዑ ትቕበሎ መቐሽሽ ኣየርቦርቶ ትኸይድ ሻንጣ ሒዝካ እሱ እንዲ ስራሕኻ ስዕሞ ንዓኻ እኮ ኣይኮነ ክጠቅም ንነፍሱ እዩ። ግን ገለ መለ ገለ መለ ብገለ መለ ከዓ ጠቕሞ ከምዚ ክትነብዕ ከይድ ከሎ ኣይላቦርቶ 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 ምስ ድሕሪ ከምዚ ሕጂ ክትነብዕ ዘለና ናይ ሻሂ ስለ ዝጎደለካ እዩ ክሳዕ ዝመፅእ። ደንጊፁለይ እዩ። ኣፍካ ከመይ ትገብር? ዓለም ብጥበብ እዩ። ዋይ። ሰብካ ደኣ እሞ ከዓ ተቐመጥካ ከምቶም ካልኣ ዝቆሰሉ። ወስኻ እውን ትደሊ እኮ ኢኻ ዘለኻ ፍርህታት ዓቕሚ ዘይምህላው ገለ እምበር ከምኡ ክትከውን ትደሊ ኢኻ። ግን ንሱ ብጣዕሚ ተባዕ እንዲ ሕጂ ከምኡታት ኣሎ ናይ ብልበ ስኢልካ ኢልካ ብጥሩሕ እየ ህንካን ሃባን እኮ የለን ኣብ ዓለም። ህንካን ሃባን ብጥንቃቐ እዩ። ህንካን ሃባን ፎኪስካ ፅቡቕ እናተዛረብካ እዩ። ማዕሮ ኣነ ኣመሻሽጣ ዝነግሮም ኣዕሩኽቲ ኣለዉ። ናይ ብልበ ከመይ ማለት እዩ? ብርሃነ ከምዚ እንድሕር ጌርካያ ብጣዕሚ ክፅለላ እየን። ንክፅለላ እንዲ ዝምሸጥ እሱ። ፈሊጥካ ኣለኻ። ከምዚ ጌርካየን ክፅለላ እየን። ወይ ከምታ ዝበልኩዋ ገብር። የምህር ኣለኹ ዶ የምህር የለኹም? ዋ ንዓይ እኮ ኣይኮንካን ትብል ነብስኻ ረሲዕኻ ኢኻ። ንስኻ ካብቶም ዘይደልዩ ኢኻ። እወ። ንሱ ግን ጨጉሪ ኣለኒ ከምዚ ገለ ምሽ ይብለኒ። ሕጂ ሃብታም ከምኡ ክትከውን ኣይደልየካኒ ባህሪ እዩ ነው። ሕጂ ዘይትምሸጦ ኣይደልይን እየ ብሎ ኢኻ። ናካ ምምሻጥ ናተይ ምምሻጥ እዩ። በቃ። ዋ እሱ ክንደይ ናይ ውፉይ ኢኻ። እዚ ክንደይ ውበካ ቤትካ ግን ኣብ ካልእ ትምሸጥ ካብኡ ርሒቕካ። እወ ንኻልእ ኣብ ከምኡታት እኮ እዩ ምሽ ኣነ ፍስሓልካ ንስኻ ከዓ እንቲኦም ትፍስሓሉ ንኩልና ዝፈጠረ ከዓ ፍስሓልና ማለት እዩ። ወይ ኣርጋ እናተፈሳሳሕካ እዩ ዝኽየድ ማለት እዩ። ኣብዚ ወዲ ጀበሊ ኣብ ዝጠቃቅሶ ዘለኻ ናትካ ዘስተውዓልናሉ ነገር ኣሎ። ምናልባት ዘይንቡር ዝኾነ ልግሲ ኣለካ። ዘይንቡር ዝኾነ ልግሲ ንኣብነት ኣብዚ ሲ ደሞዝ ተጀሚሩልካ ይብዛሕ ይውሓድ ማለት እየ። እዋ ይብዛሕ ይውሓድ እስኻ ተመስገን ትብለሉስ ኣሎ። ግን ዘይንቡር ልግሲ ኣለካ። ወላ ኣከዳድናኻ እውን ኣይቀየርካን። ንኣብነት ካምቻ ክራቫታ ሲ ድሉው ይፀንሓካ ዘሎ ኣይገዛእካን ኣለኻ። ስጋ ሕጂ ካምቻ ይገዛእካ፣ ክራቫታ ይገዛእካ፣ እቲ ደሞዝ ግን ንዑ ዘይግዝእ ኣይኮነን። ስለምንታይ ኢኻ ከምኡ ትኸውን? ንኣብነት ክራቫታ ሕጂ ንሕና እንታይ ንገብር ኢና? ኢንተርቪው ንገብረሎም ሰባት ምናልባት ፀገም ንዘለዎም ኢልናስ ንገብሮ ነገር ኣሎ። ስለምንታይ ኢኻ ክራቫታ ዘይገዛእካ? ስለምንታይ ኢኻ ካምቻ ባድላ ኮታ? ኖ ኖ፣ ኣነ ማለተይ ሲ ዝኾነ ሕቶ ሰብ ዝሓተተካ ሲ ብዓቕምኻ እንዲኻ ትምልሶ። ኣነ ሕጂ እንታይ ዝብል እምነት ኣለኒ? ኣነስ ከቐምጥ ከለኹ ገንዘብ ዘይኮነስ ክህብ ከለኹ ዓግብ። ከም ባህሪ እንድሕር ንሓደ ሰብ ካባይ ንታሕቲ ተፀገመ፣ እዚ ማለት ሲ ናይ ሕልና ዘረባ እንድዩ። ካባይ ንታሕቲ ዝተፀገመ ሕጂ ሰብ ከምኡ ይኹን ማለት ኣይኮንኩን። ሰብ ስነን ናቱ ተውህቦ ኣለዎ። ኣነ መጀመርያ ግዜ እቶም ናይ ብሓቂ ናይ ልበይ ዘዕልሎም ሰባት ብዘይ ዋዛ ኣነ ቁም ነገር ብዙሕ ኣይፈልጥን እየ። ቁም እየ እምበር ኖ ኖ፣ ቁም እየ እምበር ነገር ገዲፈ እየ። እዎ ማለተይ ሲ ማተር ሲክነስ የብለይን፣ ነገራዊ ሕማም የብለይን። ከምዚ ክሰርሕ እየ፣ ከምዚ ከጥሪ እየ ገለ መለ ዝብል ፈረኽ maybe ናቱ መፅናዕቱ ናቱ ንፁር ዝኾነ መፅናዕቲ ክህልዎ ክእል። ምናልባት ኣነ ሕጂ ሲ ዓሱ እንድሕር ረሲነስ ረሲነ ኢለ ናብ ዶክተር ዝኸይደ እቲ በዓል ሞያ ግን እቲ ዘርሰነኒ ዓሶ ድዩ ገለ ይነግረኒ ማለት እዩ። ሕጂ እንታይ ከም ምዃኑ ፍርሂ ድዩ ኣተዓባብያ ድዩ ገለ ድዩ እዚ ሰፊሕ ናብራ ገለስ ከምዚ ፎብያ ኣለኒ። ከምዚ ሰፊሕ ናብራ፣ ሰፊሕ ገዛ፣ ሰፊሕ ሓላፍነት ገለስ ዘይምነዮ። ምናልባት ፍርሂ ክኸውን ይኽእል፣ ምናልባት ኣተዓባብያ እውን ክኸውን ይኽእል፣ ምናልባት ከዓ እዚ ኮምፕሌክስ እውን ፃቕጢ እውን ክኸውን ይኽእል። ሕጂ ኣነ ኣጋጣሚ ኮይኑ ምናልባት ከምዚ ጃህራ ዘይመስል ደረጃ እየ ዝደሊ። ናይ ልበይ ዝዛረቦ ሰብ ማለተይ ሲ ናይ ልብኻ ትዛረቦ ምሻሎ ናይ ልብኻ ማለት ቃል ብቃል ማለት እቲ ካብ ልብኻ መንጭስ ኣብ ሓቂ ተመርኮሰ ትብል ብሓቂ ንብል እምበር ኣብ ክውንነት ተመርኮሰ ዘዕልሎም ሰባት መብዛሕትኦም ካባይ ዝሰኣኑ እዮም። ስለዚ ካባይ ዝሰኣኑ ካባይ ዝተሓቱ ስለ ዝኾነ ሕጂ እቲ ዝወሃበኒ ደሞዝ ኣይኣኽለንን ገለ መለ ዘይኮነስ እሞ ኣብ ዝብለካ ዘለኹ እወ ንሱ ማለተይ እንደ ኣይኣኽለንን ማለት ዘይኮነሲ እተን ዝረኽበንሲ ንሶም ምሳይ ክካፈሉ ከለውስ ደስ ዝብለኒ። ፅቡቅ ወዲ ጀበሊ ኣብዚኣ ከም ምኽሪ እውን ወላ እዞም ተዓዘብቲ እውን ርኢና ኣለዉ። ንስኻ ኣይተመርዓኻን። ንኣብነት ሓደ ወላዲ እንተ ደኣ ሓሚሙ በሎ ሕማም ምሳና ኣሎ እንድዩ። ሃንደበታዊ ሕማም ኣሎ፣ ዘልምስ ሕማም ኣሎ፣ ዘሰንክል ኣሎ። እንተ ደኣ ወሊዱ እውን በዓልቲ ቤቱ ሃልያ ብደቁ ክእለ ክእል ብሰበይቱ እውን ክእለ ክእል በዓልቲ ቤቱ ማለት እዩ። ንስኻ ኣይተመርዓኻን፣ እዚ ኩሉ ዝፈልጦ ማለት እዩ። ኣይተመርዓኻን ኣለኻ፣ ደሞዝ ጀሚርካ ኣለኻ። እዚ ደሞዝ እዚ እንተ ደኣ ካባይ ንዝተፀገሙ እናበልካ ክትህብ ውዒልካ ትረዲእካኒ ኣለኻ። እቲ ልግሲ ፅቡቕ እዩ። ልግሲ እኮ ሕማቕ ነገር ኣይኮነን። ልግሲ ፅቡቕ ካብቲ ዘለካ ክንደይ ሚእታዊ ትህብ ከዓ ምፍላጥ ፅቡቕ እዩ። ንስኻ ግን በዚ ንሰምዖ ዘለና እቲ ደሞዝሲ ንዓኻ ቁሩብ ወሲድካ ማዕረ ኢኻ ሼር ትገብሮ ዘለኻ ምስቶም ፅጉማት ትብሎ። ንፅጉማት ምሕጋዝ ፅቡቕ እዩ፣ ክተባባዕ ዘለዎ እዩ ካብቲ ዘለካ። እንተዘይኮነ ግን ብምሉኡ እንተ ደኣ እቲ ትረኽቦ ንኩሉ ክትዕድል ውዒልካ ግን ፅባሕ ንግሆ ሃስያ ኣይኮነካን ዶ? ሕማም ኣሎ ምሳና፣ ድኻም ኣሎ። ወዲ ጀበሊ ከምዚ ኢልካ ኣይትነብርን ኢኻ። ኣነ እኮ ሕጂ ክምልስ እሞ ሕራይ። ዮናስ ሓወይ። ወላ ወደይ ክብለካ ምእንቲ ዕሪኻ ክትንእስ። ፅቡቕ ሕራይ የቐንየለይ። እዋ እንታይ መሲሉ እኳ ምናልባት ካብዚ ዝሓተትካኒ ሕቶ በብሓደ ጌርና ክንምልሶ። ንምሳሌ ብዛዕባ ውላድ ብዛዕባ ትኾኖ ኪሳይል ፉቱሮ ይብሉ ጥልያን፣ ሳይል ድዮ ይብሉኻ። ዝመጽእ ሲ ፈጣሪ እዩ ዝፈልጦ። ክትጸድፍ ዲኻ፣ ክትለምስ ዲኻ፣ ክልተ ዓይንኻ ክትስእን ዲኻ? ሰብሲ ይኾነለይ ኢሉ እንድዩ ዝብገስ፣ ግን ዘጋጥሞ ንሱ ይፈልጦን እዩ። ንኹሉ ዝፈጠረ እዩ ዝፈልጦ፣ ንሱ ድማ በብእምነቱ ሰብ ይገልጾ። ሕጂ ኣስተውዕለለይ፣ ንምምላስ ማለት እየ። ዳሕራይ እዚኣ፣ ኣብዚኣ፣ ኣብዚኣ። ሕጂ ኩሉ ሻዕ ልክዕ እዩ ሰብሲ ከም ከባቢኡ፣ ከም ሰብ ዝገብሮ ምግባር፣ ከባቢና ድማ ብዙሕ ዝመልኦ እዩ። ሓሳዊ፣ ፈላጥ፣ ክኢላ፣ ተጃሃራይ፣ ምኩሕ፣ ከምኡ ገይሩ እዩ ፈጢሩና ፈጣሪ። ሕጂ ኣነ ዝብል ዘለኹስ ዓቢ ለዋህ እየ ማለተይ ዘይኮነ፣ ሓደ ድልዱል ሂቡካ ናይ ዘረባ ክእለት ስለ ዘለካ፣ ሓደ ተጨቢጡ ዝውዕል ዘረባ ዘይክእል ተሃብካዮ፣ ሕልናኻ ንዓኻ ደስ ይብለካ ይብል። እወ፣ ተረዳዲእና እንዲና ኣብኡ። ሕጂ ኣነ እንታይ ማለት እየ? ሓደ ኣይኮንኩን ከምኡ ዝፈልጥ። ንሱ እኮ እዩ ዝሃስየኒ እምበር ካብ ሰብ ለውየ ኣይኮንኩን። እቶም 16 ዝፈልጡንሲ ኩሎምሲ ዘይጠቕሙ ስለ ዝኾኑ፣ ሕጂ ኣጋጣሚ ለዋህ ኮይነ 20፣ 30፣ 20፣ 30 ስቕ ኢልካ ከይትኸይድ። ሕጂ እንታይ ኮይኑ ይስምዓካ? እንታይ ትብል? ናካ ዝከረካ። እውይ፣ ኣነ እንተዝኸልኡኒ እንታይ ምገበርኩ? እወ፣ ኣነሲ እንተዝኸልኡኒ፣ እቲ ዝብሎ ምኽሪ ክላእ ካባኻ ንላዕሊ ኢሎም እንተዝገድፉኒ ኢለ ስለ ዝሓስብ፣ ልክዕ ከም ዝበልካዮ ምምዝዛን ልክዕ እንዲ፣ ናይ ምምዝዛን ዓቕመይ ከየመዛዝኖስ ኣጋጣሚ ፈለጥተይሲ ዝተሓቱ እዮም። ማዕረ እቶም ዝለዓሉ ዝፈልጡኒ። እቶም ዝለዓሉ ውሑዳት እዮም። እቶም ዝለዓሉ ከዓ መጽናዕቲ የድልዮም እዮም። ስቕ ኢሎም እኳ ኣይምዃኖም እቲኣቶም። ዋ፣ ብዓይነ ርህራሄ ጥራይ ዘይኮነስ ከም ፈላጥ ይገብሩኻ። ሕጂ ፈላጥ ስለ ዘይኮነ፣ ንፈላጥ ክትመስል ከኣ ኣብ ገዛ ተጽንዕ። ሕጂ መስትያት፣ ኣነ ሕጂ ንእሽተይ መስትያት ገዚአ ኣለኹ። ኣብኡ ኣክሽን ይገብር፣ ንሃብታማት ዘሐጉስ ከመይ ኢለ። እወ፣ ከምዚ። ወላ ስቕ ኢለስ ምስቲ መስትያት ይዛረብ። ስምዓ ኣሎ ብርሃነ ዓርከይ፣ እንታይ ኮንካ ኢኻ? ሕጂ ኣቱም ምስ መን ኢኹም ትዛረቡ? በይነይ እንድየ ዝሓድር። ኖ፣ ኖ፣ ኣይኮነን። የጽንዕ እየ ወይ ልክዕ፣ በሉ ከይትጽለሉ። ዋ፣ ምስቲ መስትያት ይዛረብ። እንታይ ኮንካ ኢኻ እስኻ? ዝብሎም ንጽባሒቱ ነው። ስቕ ኢሎም ኣይምዃኖም። እወ፣ ዝምልሰሎም ገለ መለ። ስምዓ እስኪ ጀበሊ። ዓለም ከመይ ትኸይድ ኣላ? ኣነስ ናይ ዓለም ዘዋሪ ኣይኮንኩን። እወ፣ እንታይ ድዩ መዚ? ባዕልኻ ሕጂ ተምጽኦ። እንታይ ድዩ መዚ? እዚ ናይ ኣየር ኩነታት ዘይትፈልጦ ከለኻ። ግን ይመጸልካ ኸኣ። እዚ ኣየር ኩነታት እንታይ ድዩ መሲልካ? ትኪ ናይ ዓለም፣ እዚ ካርበን ዳይኦክሳይድ ንኦክሲጅን ስለ ዝዓበሶ ትብል። እዚ እባ ስቕ ኢሉ እዩ ደኽዩ። ይብኻ ማያ፣ ዋ። እዋ። እተን ናተይ ሕጂ ካርበን ዳይኦክሳይድ ኣይፈልጣን እየን፣ እተን ትሕተይ ዘለዋ። ኣይፈልጣን፣ እዋ። ከምኡ ካርበን ዳይኦክሳይድ ተተዛሪቦም ዝእሰሩ ኮይኑ ይስምዖም። ምናዳ ንልዕሊ ኣነ እውን ከም ባዕሎም እዮም ከም ፈላጥ ዝቐርቡ። እዚ ናይ ዓለም ነገር ኩነታት ከምዚ ይብሉኻ። ምስ ገንዘቦም ኮይኖም ኣክሽን እናገበሩ። ጀሚሩ ዓርከይ፣ ያው፣ ገለ መለ ገለ ንስኻ ኸ፣ ወይለይ፣ ከምኡ ካብ ሓሰበኒ እባ ተማይ፣ ልክዕ ከምዚ ናይ ዩኒቨርሲቲ ከምዚ ዝብል። እንታይ እዩ መሲልካ? እቲ ኣየር እኮ ሜንሱን ዝበሃል ኣሎ። ባዕልኻ እኮ ኢኻ ተምጽኦ። እቲ ሜንሱን ክደፍኦ ከሎ ንሴንሱን መብዛሕትኡ ሸቃጦ እዮም ከኣ። ናብ ካልእ ይቕየር። ኣይ የለን፣ ዋላ ኣብ ሳይንስ የለን። ግን ንሳቶም ናይ ሳይንስ ዋሕዲ ኣለዎም፣ ናይ ገንዘብ ሒዞም። እዋ። እቲ ሪኢኻ ኣለኻ ሜንሱን፣ ነቲ ሴንሱን ምስ ሃረሞ ናብ መሬት ሕጂ ንዕኡ እንታይ ይፈጥር ትብልካ? ብይፈጥር ትጽልል። ኣምጽእ እስኪ ገለ ኣምጽእሉ። ዋ፣ ኣታ ሰብኣይ እዚ እኮ። እዋ። ንሶም ናይ ምጽናዕ ክእለት የብሎም። ንሶም መጽናዕቶም ኣብ ምንታይ ምስካ ኣብ ንግዲ ጎማ መዓስ ነፊሳ፣ ሞቶሪኖ ወዲቓ ዶ? እሶም ከኣ ካልእ እዮም ተዋሂቦም። ኣብ መኻዚኖ ኮሚደረ። ዋ፣ ዋ፣ ኣብኡ ዓቕምታት ዘይብልካ ከምኡ ተፈሊጥካ ከይትስራሕ ክብሉኻ እዮም። ኮሚደረ መዓስ ተገዚኡ፣ መዓስ ኣይምሽምሽን፣ ክንደይ ትኸስበሉ፣ መዓስ ትኸብር፣ ሊቃውንቲ። ማስተርስ። ነጋገሩ እንድዮም። ስምዓኒ እስኪ። ኣብቲ መኻዚኖ ክንደይ ተኻኖሚ? ውሑድ ይመስለካ። 12,000 ኮሚደረ። ዋ። ሕጂ ክንደይ ንስኻ በቲ ውሑድ ትበልዖ? ክንደይ? እወ፣ እንታይ ኢልካ? ዋይ፣ ስልሲ ንዓናሲ። ኪሎ እኳ ዘይተእቱ ክልተ ኮሚደረ ተእቱ። ከምዚ ዝብል ኣነ ሽዑ። ናይ ብሓቆም ድዮም ዋላ ቀሹ? ኣነ ሃብታማት እኮ እዮም። ይዘራረቡ፣ ኣነ ስቕ እየ ዝብል ሽዑ። ንዓይ ናይ ፍልስፍና እዮም ዝብሉኒ። ንሳቶም ናይ ተግባር። ስማዕ እስኪ፣ እቲ ካብ ወዲ ወልዳይ ገዚእኻ ዶ? ካብ እብራሂም ከ ኣምፂኣ? ክንደይ ኣምፂኣ? 12,000 ኩንታል። ኣቶ ወዲ ከምዚ ኢለ ረምዖ። ከመይ ይብል ሽዑ? ከምዚ ኢለ ረምዖ ብል። ኣታ ሓቆም እባ እዮም ክነዕቆና። ንሕና ብርብዒ ኪሎ ብቁፅሪ እወ እንዳተዛረብካሲ። እወ ይዘራረብ። ክንደይ ኣምፂእኻዮ ገለ መለ? ከምዚኦም ከዓ ዝገብሩ ኣክሽን። ክንደይ ኣምፂእኻዮ? እስኪ 4.75። ኣርባዕተ ዝብሎ ዘሎ? እወ። ክንደይ ገለመለ እዩ ይሓስብዎ፣ ፈልጥዎ እዮም ከዓ። ኢሱዙ ረኺብካ ዶ? እወ። ብክንደይ ፅዒኑልካ? ንኩንታል ብ50 ኢለ ኣለኹ። ኩሉ ንዑ መዛዚኖም ምስ ንግዲ ክሓስቡ ከለዉ ፅን ኢልካ ትብል። ክንደይ ከሲብካ ገለ ምሽ ብሎ። በቃ ኣነ ከም ስርዓት ክሸይን ይኸይድ፣ ብቐንኢ ዝኣክል። ትነብዕ ኣብኡ። ወናይ ሓደ መዓልቲ መኽሰብ ኮይ። ክንደይ ከሲብካ? 75 ሺሕ፣ ዋላ ዓንዲ የብልናን፣ በቃ፣ ኣነ እኮ ሓሪቐ። እዋ፣ 75 ሳንቲም። ዋላ ክሸይን ይኸይድ። ናበይ ኢኻ? ክሸይን እየ። በጃኻ ኣይትኺድ። ትፍልስፍናኻ ኣይወዳእኻይን። ብኡ ጌርካ ኺድ። እዋ፣ ከይትኸይድ። ሸይን፣ ናሸንኩ፣ እንታይ ገይረኪ እያ? ኣቲ ነፍሰይ፣ ንነፍሰይ እኮ እየ። እንታይ ገይረኪ እየ? ጥራይ ዘረባ ኮይንኪ ተሪፍኪ። ኮሚደረ ዝኸስቡ 75 ሺሕ ሲ፣ ብ75 ቅርሺ ንዓይ ኣብዚ 2 ሰዓት ኮፍ የብልኒ። ዓገቢ። እወ፣ ንነብስኻ እኮ ኢኻ ካልእ ዘዛርበካ የለን። ኣቲ ነፍሲ፣ ንነፍሰይ እኮ ኢኹም፣ ኣቲ ነፍሲ፣ ኣቲ ሕማቕ ነፍሲ፣ እ? ኣበይ ኣሸኪምኺ ፈጣሪ፣ ኣብ ካልእ ከይትኸዲ ጥዑይ ነፍሲ ከይበኒ። ከመይ ነፍሲ ዝሓዙ? እወ፣ 75 ሺሕ ኣብ መዓልቲ እናረኸቡ። ብ75። ኖ፣ ኖ። ገለ ነገር መፂኡ፣ ህዳእ ካባኻ ዝኸፍእ ኣሎ ዝብለኒ ከዓ መፅእ ሓሳብ። ሽዑ ንዖም ገዲፈ በረንዳ ምስ ረኣኹ ከምዚ ኢሉ ኮቦርታ ተኸዲኑ ደቅስ፣ ወይለያ፣ ነፍሰይ ናተይ ባዛ፣ እወ። ኮቦርታ ተኸዲኑ ገለ መለ ምሽ ኣለካ። እወ፣ ዘጸናንዕ ግን እንቋዕ ተረኸበ። ወይ ዘጸናንዕ፣ ወይ ከምዚ ኢሉ ዝኸይድ ብጥሜት ከዓ። ምስ ረኣኻዮ ሽዑ፣ እወ፣ ደሓን። ረብሾ ከምዚ ዝብሉ። እወ፣ መሳኪን፣ እወ። እወ፣ ከምዚ እየ። ማለት ሕጂ ብናይ ብጃ እምበዛ ናብራሲ ከመይ ገበሩ? እወ፣ እወ። ዝገርም እዩ። እወ፣ ሕጂ ኸይደ ኢልካሲ፣ ተኸይድካ ዘይትኸይድ ኣታ፣ ገለ፣ ነብሱ ኣብዩ። እውይ፣ እውይ፣ ዳሕራይ ተመስገን። ባዕሉ ፍልጥ ኮሚደረ ያኺ። ሪኻ፣ ትሕተኻ ዘሎ ርአ ዝበሃል እኮ እዩ። እወ፣ ታታ ማለት ነስሊ። ግን ወዲ ጀበሊ፣ ኣብቲ ቁም ነገር እውን፣ እቲ ህይወትካ እውን የድልየና እንድዩ። ቀሊል ነገር ኣይኮነን። እወ፣ ጽቡቕ ኣላ። ኣካልና ኢኻ ንስኻ። እወ፣ ይኣምን። ስለዚ፣ ክትቅጽለልና እውን ስለ ንደሊ፣ እቲ ልግሲ፣ ንቡር ተኾነ ጽቡቕ እዩ። ንቡር፣ ንቡር። በቃ ነብስኻ እስከ ትርስዕ የብልካን። ነብስኻ እና ዋዕ፣ ከምኡ ክኸውን የብሉን። ዋዕ፣ ስማዕ እስከ። ኖ፣ ኖ፣ ዳሕራይ ከዓ እንታይ ድዩ መሲሉካ? ልክዕ እኮ እዩ። ገሊኦም ከዓ እንታይ ድዩ መሲሉካ? ረኺብካስ ንምንታይ በይንኻ ትበልዕ ዝብሉኻ ከዓ ኣለዉ። ከምዚ ሓያላት ለማኖ። ንሶም ክህቡ ድዮም? ኣይህቡን። ንሳቶም ደኣ ተሰሚርዎም ድዩ እቲ ስእነት? ብቐዳማይስ እንታይ ብለኒ ሓደ? ካብ ዓዲ መፂኡ ይብለኒ። ንዓይሲ ከይጠመተኒ 100 ዶላር ክበኒ ብለኒ። ዋ፣ ተመኣትዩ ወልዲ። ስማዕ እንዶ፣ እብሎ ኣነ ኸዓ፣ 100 ዶላር ሂቡካ ደኣ እንታይ ደሊኻ? 100 ዶላር! ድሕሪ 6 ዓመት ትእውዶ ዲኻ? ኣይእውዶን እየ፣ እንታይ ደኣ ወደሙኻ? እሞ ወደሙኻ ካብ ብረት ድዩ ምፅእዎ? እናተፀፍዐ ድዩ ምፅእዎ? ብጉያ ጉያ ድዩ ምፅእዎ? እናፈረ ድዩ ምፅእዎ? እንታይ ትፈልጥ? ኣከዳድኑ፣ ኣከዳድኑ ኣነ ዝነይለካ እንዶ ብናይ ሃብታማት ሃብታም መስል። ሃብታም ድየ ኣነ? ናይ ንዖም መሲለ ምምሳል እዩ እምበር ምዃን ደኣ ውሑድ እንድዩ። ናትካ ሕጂ፣ ወዲ ጀበል ዝተቐመጠ ንኣብነት ጽቡቕ ኣሎ፣ ሕማቕ ኣሎ፣ መርዓ ኣሎ፣ ገለ ኣሎ። ክራባት ኣለካ ዶ? ኖ፣ ኖ፣ ክራባታስ ይሓፍር እየ። ኣብ እንዳ ሰብ እየ ዘቐምጦ። ከምዚ ኣብ ገዛና እንድሕር ኣትዩስ ዝባታተኽ ኮይኑ ይስምዓኒ። መሰኻር፣ ነዚ ከምዚ ዘይኮንስ፣ ከምዚ ምስ ሓንጎልካ ምእማን። ድሕሪ ክገርመካ፣ ጽቡቕ ክዳን እንድሕር ኣምጺኣ ኣንጭዋ ትወስዶ። ኣነ እብለካ ኣለኹ። ሕዚ ከምዚ ኢልካ ተንቀሳቒስካ ትፈልጥ ዶ ጎደና? ጨሪሸ። ይኹሪ ኢልካ። ጋና እንዲኻ ዘለኻ፣ መናፍቂ ድልካ ዝብሉኻ ኮይኑ ይስምዓካ። ወይለይ ያኸ። እሞ፣ ወዲ ጀበሊ፣ ንሎሚ ኣብዚ ከኣኽለና እዩ፣ ኣብ ዝመጽእ ዘሎ ተዳሊኻሉ ክትጸንሕ። ሓደ፣ ቅድሚ ሕጂ እንታይ ኢልና ነርና? ኣብ ደገ ዘለዋ ፍትሕ መቸም ከም ንሪኦ ዘለና እንድዩ፣ ምስ ተፋትሑ ደቆም ዘየርእየኦም ኣለዋ ኢልና ነርና። ኣብዚ ሕጂ መልሲ ዝሃባና ደቂ ኣንስትዮ ኣለዋ። ሓደ፣ ተባዕትዮ ከ እንታይ ይገብሩ? ስለምንታይ ኣብ ደቂ ኣንስትዮ? ደቂ ኣንስትዮስ ኣይህብኦምን ኣለዋ፣ ውላዶም ኣየርእዮምን። ስለምንታይ ከምኡ ዝገብራ ዘለዋ? ኣብዚ እውን መልሲ ዝሃባና ኣሎ፣ ንዕኡ ርእይቶ ክትበሉ ኢኻ። ሓደ። ካልኣይ ነገር፣ ኣብ ሱዳን ከለኻ ኸኣ ምስ የማነ ባርያ፣ ትፋለጡ ነርኩም ዲኹም? ከመይ ነይሩ ርክብኩም? ክትምልሶ ኢኻ። ንሎሚ ክብረት ይሃበልና ወዲ ጀበሊ፣ ጽቡቕ ኣዘናጊዕካና። ተኸታተልትና ክፈትውዎ ተስፋ ንገብር። ኣዚና ነመስግን። ቀኒልና።